ምእንቲ ኺፈርሁኻ ይቕሬታ ምሳኻ ኣሎ። ንእግዚኣብሄር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሄር ትጽበዮ ኣላ። ሳህሊ ኣብ እግዚኣብሄር ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሄር ተጸበዮ። ንሱ እውን ንእስራኤል ካብ ኩሉ ኣበስኡ ኸድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሄር፣ ልበይ ኣይትዓበይ፣ ኣዒንተይ ከኣ ልዕል ኣይበላ። ኣብ ዓብዪ ዘየስተውዕሎ ነገር ኣይመላለስን፣ ንነፍሰይ ኣደብኩዋ፣ ስቕ ኣበልኩዋ። ከም ጡብ ዝሓረበ ህጻን፣ ካብ ሕቑፊ ኣዲኡ ነፍሰይ ከም ጡብ ዝሓረበ ህጻን ኣዕበይኩዋ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሄር ተስፋ ግበር። ሃሌሉያ። ኣሜን። ሃሌሉያ። Psalms 131. Lord, remember David in all his meekness, how he swore to the Lord and vowed to the God of Jacob, saying, I will not go into the dwelling of my house or go up to the bed of my couch. I will not give sleep to my eyes, nor slumber to my eyelids, nor rest to my temples until I find a place for the Lord, and a dwelling place for the God of Jacob. Behold, we heard of it in Ephrathah, we found it in the fields of the wood. Let us enter in, let us enter his dwelling and worship at the place where his feet stood. Arise, O Lord, into your rest, you and the ark of your holy place. Your priests shall clothe themselves with righteousness, and your righteous shall exult. For the sake of your servant David, do not turn away your face from your anointed. The Lord has sworn in truth to David, and he will not turn from it. Of the fruit of your loins I will set upon your throne. If your children keeps my covenant and my testimonies, which I will teach them, their children also will sit upon your throne forever. For the Lord has selected Zion, he has chosen her a dwelling for himself. With this is my resting place forever. Here I will dwell, for I have desired it, in blessing I shall bless her hunting, her poor I shall satisfy with bread, and priest I shall clothe with salvation, and her saints with rejoicing shall rejoice. There I shall raise a horn to David. I have prepared a lamp for my anointed. His enemies I shall clothe with shame, and my holiness shall flourish upon him. Alleluia. ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይን ጥዑምን እዩ። ከምዚ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም እዚ እዩ። እሞ ከምቲ ናብ ኣኽራን ምድርን ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ሃሌሉያ። መዝሙር 134። እንሆ እቶም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ፣ ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይ ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ዘሎ ዕበላት ሰቐልና። እቶም ዝማርኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እየ፣ እንተ ረሲዐኪ የማነይቲ ኢደይ ትረስዓኒ፣ እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረት ኣፍርስዋ ዝበሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ብከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ። ንስምካ ብትእዛዝካን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኵሎም ነገሥታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራት ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ይፍጽመለይ እዩ፣ ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። 140. 140. Psalm 140. O Lord, I have cried to you. Hear me, attend to the voice of my supplication when I cry to you. Let my prayer be set forth before you as incense, and the lifting of my hands as an evening sacrifice. O Lord, set a watch on my mouth and a strong door for my lips. Do not incline my heart to words of evil, to employ excuses for sin with men who work iniquity, and I shall not agree with their choices. The righteous shall chasten me with mercy and reprove me, but do not let the oil of the sinner anoint my head, for yet my prayer also is in their pleasures. Their mighty ones have been swallowed up near the rock. They shall hear my words, for they are delightful as a lump of earth. They are broken upon the ground, their bones have been scattered at Hades. For my eyes are to you, O Lord, O Lord, I have hoped in you. Do not take away my soul. Keep me from the snare which they have set for me, and from the stumbling blocks of those who work iniquity. Sinners shall fall by their own net. I am alone until iniquity passes by. Hallelujah. ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ፣ ዓይነይ ድማ ኣብዚኣ ዶ ትሕሸኒ? እዚኣ ሓሲሳትኒ። ኣብዚኣ ዶ ትሕሸኒ? እወ፣ እዚኣ ጽብቕቲ። ብዓውታ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እክኡ፣ ሽግረይ ናብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓለፈት መገዲ መፈንጥራ ሓብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆበይ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያውን ግደይን ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎጉተይ ኣናግፈኒ። ንስምካ ክማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክርድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ቀናኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ኸኣ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ኣብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሄር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሄር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከም ዝኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌ ሉያ። ኣሜን። ሃሌሉያ። 148። ሃሌሉያ። እግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ዘለኹም ሰራዊቱ ኣመስግንዎ። ኣቱም ጸሓይ ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹምን ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሄር የመስግንዎ። ንዘለኣለመ ኣለም ኣቑሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ፣ ኣቱም ገረባታት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስድድ ወላ፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ስድታትን ኩልኹም፣ ኣራዊትን ኩላትኩም እንስሳን ለመምትን ነበርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ። ግርማ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሄር የመስግንዎ። ንህዝቡ ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል ዝኽርዎ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። Behold, I am about to stand before the just judge, terrified and trembling because of my many sins. For life's pain pleasures deserve condemnation. But repent, O my soul, so long as you dwell on this earth. For so long as you dwell on this earth, for inside the grave dust does not praise, and in death no one remembers, neither in Hades does anyone give thanks. Here, therefore, arise from the slumber of laziness and entreat the Savior, repenting, and say, God, have mercy on me and save me. መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልትነትን ከዳዕን ስጋኺ ከሎኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ ኣንበርክኽ። በቲ መለኮታዊ ነጸብራቕካ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወዘለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ ትቕልጥፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሓምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረንን ንነብሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኣሜን። ኦ ልዑል ጐይታ፣ ናብ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይተ እዘንቱ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ተፈልዩ ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ስኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። Hail to you, we ask you, O Saint full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the true light, Christ our God. Ask the Lord on our behalf, that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. Amen. መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድህን ዓለም ስለ ዝወለድክና መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላክ ዝተረኽበ ኣምላክ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድህነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወኢ ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን። ምስ ኣብን ወልድን ንሰግደሉን ነመስግኖም። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንህድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ክርያላይሶን፣ ክርያላይሶን፣ ክርያላይሶን። ክርያላይሶን። ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን፣ ክርያላይሶን። ክርያላይሶን። ክርያላይሶን፣ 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 ክርያላይሶን። ክርያላይሶን፣ ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን፣ ክርያላይሶን። ክርያላይሶን፣ ክርያላይሶን። ክርያላይሶን፣ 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 ክርያላይሶን። ክርያላይሶን፣ ክርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስዉርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ በከመ ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርየልና ንፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ብህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካ ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ። ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ውእቱ። እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ንምድሓን ትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ ማን ኣሎ? ሕጂ ድማ ከም ዝፍቕርኻ እረበለልና። ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርጊ ምስጋና ክንፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቅኻ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመረኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ስብሐት ወይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። ኣእዳዊሃ ለገሰሳከ። እግዚኦ ተሣሃለነ። እንተ ኣብራኪሃ ለሃቀፋከ። እግዚኦ ተሣሃለነ። እንተ ኣጥባቲሃ ለሐፀናከ። እግዚኦ ተሣሃለነ። እንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። እንተ ኣእጋሪሃ ለአንሶሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተዕዝዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። እንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዐራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። እግዚኦ መሐርከነ፣ እግዚኦ መሐርከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተሰቀልከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተሠዋዕከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተከደንከ በበለስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠመቅከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተአዘዝከ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጾምከ 40 ሌሊተ በእንቲአነ። አነ አምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘአርአይከ ሐዋርያት በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘአንሶሰውከ ውስተ ዓለም በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘተመረቅከ ቃለ ወንጌል በእንቲአነ። አነ አምላክነ ወመድኃኒነ። ክርስቶስ። ዘሐጸብከ እግረ አርዳኢከ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘአዘዙከ አይሁድ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወብያት በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘአዘዙከ ውስተ ዐውድ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዐነ አምላክነ ወመድኃኒነ። ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውፃእከ ደመ ማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ መስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአዘዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማይ በእንቲኣነ። ኣነ አምላክነ ወመድኃኒነ። ኦ ክርስቶስ ዘዐረገ ውስተ ሰማያት በእንቲኣነ። ስምዓነ አምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲኣነ። ኣነ አምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲኣነ። ስምዓነ አምላክነ ወመድኃኒነ። ክርስቶስ ተሰውአ ዘትኴንን ሕያዋነ ወሙታነ በእንቲኣነ። ስምዓነ አምላክነ ወመድኃኒነ። ኦ ክርስቶስ ሎሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ክርስቶስ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምኡ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራህከ ተማኅፀነ ምህላነ ስምዐ አምላክነ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጲራቅሊጦስ መንፈሰ ጽድቅ ስረይ ለነ አበሳነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ ምግባሮሙ ትምህሮሙ ለእለ አቤነ ምግባረ ሠናይ ለእመ መሐርከነ ውፃእ ሚረ ትሰመይ ማሬ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ንፌኑ ስብሐተ ወለከ ነዐርግ አኮቴተ። መሐረነ መሐሪ ኃጢአተነ አስተስርይ። ተማኅፀን ነፍሰነ ወሥጋነ። ክርስቶስ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረት። አበሳነ ወፈኑ ሣህልከ ላዕሌነ። እስመ ዘእምኀቤከ ውእቱ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታብጽሐነ ተዘክረከ ዘትካት። ምሕረት። እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ በጽድቅ። አይ ወትረ። መሐሪ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ አብ። ይፈኑ ለነ ሣህሎ። እስመ አብ ዘኢየአክል ሣህሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ ኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አመሐፅን ነፍስየ። አመ አመሐፅን ነፍስየ። አመ ስብሐት። አመሐፅን ነፍስየ። በእግዚእነ ወአምላክየ። አመሐፅን ነፍስየ። ኵሉ ምግባረ እኩይ አድኅና ነፍስየ። አምላክ ምሕረት። አመ አምጽእ ነፍስየ። ንጉሠ ስብሐት። አመ አምጽእ ነፍስየ። እግዚእየ ወአምላክየ። አመ አምጽእ ነፍስየ። ኖመ ምግባረ እኩይ ኣድኅና ለነፍስየ። ኣመ ኣምላክነ እምነትየ ኣማሕፅን ነፍስየ። ኣመ ንጉሠ ስብሐት ኣማሕፅን ነፍስየ። በዚነ ኣምላክ ኣማሕፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ንስኣሎ ናስተምህሮ ኣምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ረዳኤ ምንዱባን ንሕነ ኀቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ዝንዙናን ንሕነ ኀቤከ ተማኅፀነ። ዘይክል ኩሎ ወኣልቦ ዘይሰኣኖ። ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግዕ እስከ ሠልቅ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግዕ እስከ ሠርቅ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግዕ እስከ ሠርቅ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወሰረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ እምአካለ ነጥራ። ወኢትማኅተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ ኣንሥአ ሙታን ኣባ ጊዮርጊስ በሰላም ዐደወ መንግሥተ ክብር ወረሰ። እግዚኦ ተሣሃለከ። ሃሌሉያ። ማኅደረ ሰላም ቅድስት ደብራ እሞሙ ለሰማዕት ወእሞሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ ኣባ ትንሣኤ በረከት በእንተ ሰላማ ለቅድስት ቤተ ክርስቲያን ኣባ ባርከኒ ትንሣኤ በረከት። መልአከ ሰላምነ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለመንግሥቱ። ኀቤነ ኪያነ ሠናይት ርግብየ መዓዛ ከመ ኮል በኩሉ ገብራ ሰላም። ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ለዓለመ ዓለም። ሃሌሉያ። ሰላም ለአብ ወሰላመ ወልድ ወሰላመ መንፈስ ቅዱስ። የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ መገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብሪ ወስብሐት ወለወልዳ ኣምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ኣሜን። በስመ አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል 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 መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። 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 ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ነቢይ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሃዋርያት መሓረነ ክርስቶስ። በእንተ ሃዋርያት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ጻድቃን መሓረነ ክርስቶስ። በእንተ ጻድቃን መሓረነ ክርስቶስ። ጻድቃን መሓረነ ክርስቶስ። በእንተ ጻድቃን መሓረነ ክርስቶስ። ጻድቃን መሓረነ ክርስቶስ። በእንተ ጻድቃን መሓረነ ክርስቶስ። ሰንበት መሓረነ ክርስቶስ። በእንተ ሰንበት መሓረነ ክርስቶስ። ሰንበት መሓረነ ክርስቶስ። በእንተ ሰንበት መሓረነ ክርስቶስ። ሰንበት መሓረነ ክርስቶስ። በእንተ ሰንበት መሓረነ ክርስቶስ። እግዚኦ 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 መሓረነ ክርስቶስ። ሊለነ ማርያም ምሕረተ ወልድኪ የሐውጸነ ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ ኩሎ መዓልተ ወኩሎ ሌሊተ። ብዙኃን ዘገበርነ በእንተ ማርያም መሐሪ ስረይ ለነ እግዚኦ። እግዚኦ አብሐከ እምኔነ። እግዚኦ ቀቦ ለኵሎሙ ህዝበ ክርስቲያን። እግዚኦ አግብርቲከ ወአእማቲከ። እግዚኦ ነፍሰ አቡነ እንጦንዮስ። እግዚኦ ቀቦ ጳጳሳቲነ መቃርዮስ ወሲኖዳ። እግዚኦ ቀቦ ሀገሪትነ ኤርትራ። እግዚኦ ቀቦ በዛቲ ሀገር። እግዚኦ ቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ኣምላኽና መሓርን ይቕረ በሃልን ምዃንካ ፈሊጥና ተረዲእና፣ ኣብ ቤትካ ተረኺብና ካባኻ ምሕረት ንደሊ ኣለና እሞ ከምቶም ዝመሓርካዮም መሓረና። ኣሜን። ከምቶም ይቕረ ዝበልካሎም ይቕረ በለልና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ ኣምላኽና መወዳእታ ኩልና ኣጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ኣምላኽና ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ መሳርዮ ፍጠረሎም፣ ወፊሮም ዘለዉ ደሓን የእትወልና፣ ገሻም ዘለዉ ድማ ደሓን ምለሰልና። ዝወለድናዮም ኩሎም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ቅዱስ ማርከኖ ስሉስ ቅዱስ ተሣሃለነ። ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ንስኺ ካብ ኣንስቲ ብርኽቲ ኢኺ። ክርስቶስ ወድኺ ለምንልና። ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም። እግዚኦ ተሣሃለነ። ለኩልክሙ ምስለ መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ቅዱስ። ወይውዕሉ ውስተ ጉባኤሆሙ ወይወፍር ሰብእ ውስተ ተግባሩ። ወይውዕል ወይትቀነይ እስከ ይመሲ። ወይውዕል ውስተ ጉባኤሆሙ ወይወፍር ሰብእ ውስተ ተግባሩ። ይውዕል ወይትቀነይ እስከ ይመጽእ። ውስተ ገቢሆሙ ወይወፍር ሰብእ ውስተ ተግባሩ ይውዕል ወይትቀነይ እስከ ይመጽእ። ውስተ ገቢሆሙ ወይወፍር ሰብእ ውስተ ተግባሩ ይውዕል ወይትቀነይ እስከ ይመጽእ። ውስተ ገቢሆሙ ወይወፍር ሰብእ ውስተ እስከ ይመጽእ። ውስተ ገቢሆሙ ወያፍሥሕ ውስተ ተግባሩ ይውዕል ወይትቀነይ እስከ ይመጽእ። ቅዱስ ለእግዚእነ ኢየሱስ ክርስቶስ። ቅዱስ። ሉቃስ ቃለ ወልደ ክርስቶስ እግዚእነ ወአምላክነ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ብመንፈስካ ምርሓና፣ ብሓይልኻ ደግፈና። ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ዝኾነ፣ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትነ ማርያም፣ ናይ ቅዱስ ገብርኤል መልኣክ ሰላም ለኩሎም ብስጋ እውን ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኩሎም። ንስኺ ካብ ኣንስቲ ዝተፈለኺ፣ ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ኣደና ኣፍቀ ወልድኺ ኢየሱስ ክርስቶስ ምሕረት ለምና። ኣሜን። ኣብ ወንጌለ መንግስት መንግስቶ ወጽድቆ ዘአወፈየነ አወፈይኩከ እኁየ ዲያቆን ኣውሎጅዮስ። ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 9 ካብ ቁጽሪ 57 ክሳዕ ፍጻሜ። ኮነ ድማ ኣብ መገዲ ክኸዱ ከለዉ ሓደ፣ "ጎይታይ፣ ናብ እትኸዶ ዘበለ ኩሉ ክስዕበካ እየ" በሎ። ኢየሱስ ከኣ፣ "ንወኻሩ ጉድጓድ፣ ንኣዕዋፍ ሰማይ እውን መሕደሪ ኣለወን፣ ንወዲ ሰብ ግና ርእሱ ዘጸግዓላ ስፍራ የብሉን" በሎ። ንሓደ ካልእ ድማ፣ "ስዓበኒ" በሎ። ንሱ ኸኣ፣ "ጎይታይ፣ ቅድም ከይደ ነቦይ ክቐብሮ ፍቐደለይ" በሎ። ኢየሱስ ድማ፣ "ምዉታት ንምዉታት ይቕበሩ ሕደጎም፣ ንስኻ ግና ኪድ ብስራት መንግስቲ ኣምላኽ ንገር" በሎ። ሓደ ካልእ ድማ፣ "ጎይታይ፣ ክስዕበካ እየ፣ ግናኸ ቅድም ካብ ስድራ ቤተይ ክሰናበት ፍቐደለይ" በሎ። ኢየሱስ ግና፣ "ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ" በሎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሆሙ እሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ማርያም። ተሣሃለነ እግዚኦ። ቅዱስ እግዚአብሔር። እግዚአብሔር ቅዱስ ኃያል ቅዱስ ሕያው ዘይሞት ወተሰቅለ ዲበ ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሙታን አመ ሣልስት ዕለት። ስብሐት ሰማያት ወነበረ በየማነ አቡሁ። በስብሐት። ይኮነ ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ወለዓለመ ዓለም አሜን አሜን። ለይኩን ቅዱስ ሥሉስ እግዚአብሔር ወተሣሃለነ። ለእግዚአብሔር የሀሉ ምስሌክሙ። ምስለ መንፈስከ። ኩትዎ ለአምላክነ። ይደሉ። ዝኾንካ ብርሃን ዘይትልወጥ ንኣኻ ንኣ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ሰብ መስቀል ወድኻ ድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣቑርት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን ማሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ቤተ ክርስቲያን ተኸላ ቤተ ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በኣካሉ፣ በኣማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ተማህለልናዮ ምህልላ፣ ዝጸለናዮ ጸሎት፣ ዝዓጠንናዮ ዕጣን ኣምላኽና ኩሉ ኣብ ቅድሜኻ ቀሪቡ ቅቡል ግበረልና። ኣሜን። መዓት ዘቑርር፣ ምሕረት ዘውርድ፣ ኩነታትና ዝልውጥ ግበረልና። ኣሜን። እዚ እንኣትዎ ዘለና ጾም ድማ ኣምላኽና ካብ ልምድን ባህልን ወጺእና ብእምነት ተመሊእና ብመንፈስ ቅዱስ ተመሪሕና ክንጾሞ፣ ኩሉ ህዋሳትና ካብ ሕማቕ ነገር ክንጸውም ንስኻ ሓግዘና። ኣሜን። ኣብዚ ኣብ ምድሪ ሰላም፣ በረኸት፣ ረድኤት፣ ምሕረት፣ ኣብ ሰማይ ድማ እንጸድቀሉ ግበረልና። ኣሜን። ብሰላም ኣጀሚርካ ብሰላም ኣፈጽመና። ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ዝኾነ ከምኡውን ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም፣ በደልና ምሳና እንደገና ኣጎፋፈና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትነ ማርያም፣ ማርያም ቅዱስ ገብርኤል መልኣክ፣ ሰላም ለኩልና። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወልድኪ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ቀኒኹም? ከመይ ኣምሲኹም? ክብርን ምስጋናን ንኣምላኽና ይኹን። እቶም ከም ወትሩ ኩሉ ግዜ ብመራኸቢ ብዙሃን ኣብ ዝተፈላለየ ቦታ ኾንኩም እዚ ናይ ሰርኪ ጸሎተ ምህልላ ምሳና ሓቢርኩም ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ሂቡ፣ ነታ ዝሃበና ሰዓትን መዓልትን ድማ በቲ ዝገበረልና ከነመስግኖ፣ ብእንደልዮ ክንልምኖ፣ ብዝኣበስናዮ ድማ ኣምላኽና መሓረና ይቕረ በለልና ክንብሎ ንጸሎት ንምህልላ ስለ ዝኣኻኸበና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድማ ኣብ ቅድሚ እግዚኣብሔር ዓሪጉ እግዚኣብሔር ዝቕበሎን ዝሰምዖን ድማ ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 9 ካብ ቁጽሪ 57 ክሳዕ ፍጻሜ ዘሎ ኣንቢብና ነርና። ደጊመ ድማ ከንብቦ እየ። ኮነ ድማ ኣብ መገዲ ክኸዱ ከለዉ ሓደ ጎይታይ ናብ እትኸዶ ዘበለ ኩሉ ክስዕበካ እየ በሎ። ኢየሱስ ከኣ ንወኻሩ ጎዳጉዲ ጉድጓድ፣ ንኣዕዋፍ ሰማይ እውን መሕደሪ ኣለወን፣ ንወዲ ሰብ ግና ርእሱ ዘጸግዓላ ስፍራ የብሉን በሎ። ንሓደ ካልእ ድማ ሰዓበኒ በሎ። ንሱ ኸኣ ጎይታይ ቅድም ከይደ ነቦይ ክቐብሮ ፍቐደለይ በሎ። ኢየሱስ ድማ ምዉታት ንምዉታቶም ይቕበሩ ሕደጎም፣ ንስኻ ግና ኪድ ብስራት መንግስቲ ኣምላኽ ንገር በሎ። ሓደ ካልእ ድማ ጎይታይ ክስዕበካ እየ፣ ግናኸ ቅድም ካብ ስድራ ቤተይ ክሰናበት ፍቐደለይ በሎ። ኢየሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ በሎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና ነዘን ቁሩብ ደቓይቕ ዘለዋና ካብዛ ዘንበብናያ ወንጌል ሉቃስ ምዕራፍ 9 እታ መወዳእታ ቁጽሪ ዘላ ቁጽሪ 62፣ ኢየሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ ትብል መበገሲ ቃል ጌርና ክንመሃር ኢና እሞ፣ ኣነ ዘይኮንኩ እቲ ጎይታ ቃል ንዓይ ንዓኻትኩም ኣባይ ሓዲሩ ክምህረና፣ ክገንሓና፣ ክግስጸና፣ ክመኽረና፣ ኣነ ድማ ናቱ እምበር ናተይ ከይዛረብ ኣብ ጸሎትኩም ዘኩሩኒ። ኩልና ንእንሰምዖ ቃሉ ድማ ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ኢየሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ በሎ። እዚ ቃል እዚ ሎሚ ንዓይ ንዓኻትኩም እዩ። ስለምንታይ እዩ ጎይታ እዚ ቃል እዚ ኢልዎ? ኣብቲ ቀዳማይ ጎይታይ ናብቲ ኸዶ እኸይድ ክስዕበካ እየ ምስ በሎ፣ ክርስቶስ ግና እንታይ ኢልዎ? ንወኻሩ ጉድጓድ፣ ንኣዕዋፍ ሰማይ እውን መሕደሪ ኣለወን፣ ንወዲ ሰብ ግና ርእሱ ዘጸግዓሉ ስፍራ የብሉን በሎ። እቲ ክስዕበካ ኢሉ ዝመጸ ግና እዚ ምስ በሎ ከም ዝሰዓቦ ኣይነግረናን እዩ ዘሎ። ገዛ የብለይን፣ ወኻሩ ጉድጓድ ኣለወን፣ ንኣዕዋፍ ሰማይ እውን መሕደሪ ኣለወን። ኣነ ግና ነዛ ርእሰይ ዘጽልለላ ካብ ጸሓይ እውን መሕደሪ ዘጸግዓላ ስፍራ የብለይን በሎ። ሓሳቡ ካልእ እዩ ነሩ፣ እቲ ክስዕበካ ዝብል ዘሎ፣ እቲ ካብ ጎይታ ዝረኽቦ ዘሎ መልሲ ድማ ካልእ ስለ ዝኾነ ኣይሰዓበን። ንሓደ ካልእ ድማ ጎይታ እንታይ ኢልዎ? ሰዓበኒ ኢልዎ። ንሱ ድማ ጎይታይ ቅድም ከይደ ነቦይ ክቐብሮ ፍቐደለይ በሎ። ኢየሱስ ድማ ምዉታት ንምዉታቶም ይቕበሩ ሕደጎም፣ ንስኻ ኪድ ብስራት ወንጌል ኣምላኽ፣ ብስራት መንግስቲ ኣምላኽ ንገር በሎ። እዚ ድማ ጎይታ ሰዓበኒ እዩ ዝብለ ዘሎ። እቲ ምኽንያት ግን ቅድሚ ንጎይታ ምስዓቡ እንታይ እዩ ዘምጽእ ዘሎ? ፍቐደለይ ጎይታይ፣ ነቦይ ክቐብሮ እሞ ብድሕሪኡ ድማ ከርክበካ። ጎይታ ግን እንታይ ኢልዎ? ንሙታት ሙታቶም ይቕበርዎም፣ ንስኻ ሰዓበኒ ደኣ ኢልዎ። እቲ ሳልሳይ ድማ፣ ሓደ ካልእ ድማ፣ ጎይታይ ክስዕበካ እየ፣ ግናኸ ቅድም ካብ ስድራ ቤተይ ክሰናበት ፍቐደለይ በሎ። እቲ ሰዓቡኒ ዝብሎም ዘሎ ኣይተረድእዎን። ገሊኦም ፍቓድ ስድራ ቤቶም ደልዮም፣ ገሊኦም ሙት ኣቦኦም ክቐብሩ ደልዮም፣ ገሊኦም ድማ ካልእ ዘለዎ መሲልዎም ክስዕብዎ ደልዮም። ሰለስቲኦም ግና ኣይሰዓቡን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዓይ ንዓኻትኩም ክንደይ መዐንቀፊ እዩ ዘሎና። ሓልዮት ሓዳር ኣሎ። ዝኾነ ምኽንያት ከምዞም ሰለስተ ንሪኦም ዘለና፣ ንዓይ ንዓኻትኩም ንጎይታ ከይንስዕቦ፣ ንጎይታ ከይንኽተሎ ዘዐንቅፈና፣ ቅድም ካልኣይ ክውድእ እሞ ደሓር ክስዕበካ። ኣብ ወንጌል ማቴዎስ ምዕራፍ 6 ቁጽሪ 30 ግና እንታይ እዩ ዝብለና? ቅድም መንግስቲ ኣምላኽን ጽድቁን ድለዩ፣ ዝተረፈ ኩሉ ድማ ክማልኣልኩም እዩ። ቅድም መንግስቲ ኣምላኽን ጽድቁን ድለዩ። ጎይታ እምበኣር ሰዓቡኒ ኢልዎም። ንሳቶም ግን ቅድም ኣቦይ ክቐብር፣ ቅድም ድማ ካብ ስድራ ቤተይ ክሰናበት እዮም ኢሎም። እዚ ሎሚ ንዓና እውን ብዝተፈላለየ ነገር ዕንቅፋት፣ ቅድም ጋሻይ ክቕበል፣ ቅድም እንዳ ክስቶ ክበጽሕ፣ ቅድም ስራሐይ ከሳልጥ፣ ብድሕሪኡ ትርፊ ግዜ ተሎ ናብ ቤት ኣምላኽ፣ ትርፊ ግዜ ተሎ ድማ ናብ ጸሎት። ኣምላኽ ተረፍ ኣይኮነን ዝቕበል። ኣምላኽ እቲ ቀዳማይ እዩ ክቕበል ዘለዎ። እሞ ስለዚ እዩ ጎይታ ዕርፊ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ ዝበለ። መንግስቲ ኣምላኽ ንድሕሪት እናጠመትካ፣ መንግስቲ ኣምላኽ ድማ ንድሕሪት እናተመለስካ ኣይትውረስን እያ፣ ኣይትእቶን እያ። ኣብ ዕብራውያን ምዕራፍ 10 ቁጽሪ 38፣ 39፣ ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ድማ ነብሰይ ብኡ ባህ ኣይብላን እዩ። ንሕና ግና ምስቶም ምድሓን ነብሶም ክረኽቡ ዝኣምኑ እምበር፣ ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ኢሉ። ስለ ቃሉ ኣምላኽና ምስጋና ይብጽሓዮ። ጻድቕ ብምንታይ እዩ ዝነብር ኢሉ? ብእምነት እዩ ዝነብር። እቲ ብእምነት ዝነብር ዝነበረ፣ እቲ ጻድቕ፣ እቲ ናተይ ዝነበረ፣ ንድሕሪት እንተተመልሰ ግን ነብሰይ ብእኡ ባህ ኣይብላን እዩ። ምኽንያቱ ኣምላኽና እንታይ እዩ ዝርኢ? መወዳእታና እዩ ዝርኢ። ምስ ኣምላኽ ነርና፣ ምስ ዓለም ተወዲእናዮ። እቲ መወዳእታ ደቂ ዓለም እምበር፣ ደቂ እቲ ቀዳማይ ዝነበርናዮ ደቂ ኣምላክ ክንከውን ኣይንኽእልን ኢና። እሞ እቲ ጻድቕ ብእምነት ዝነብር ዝነበረሲ ንድሕሪት እንተተመልሰ፣ ብኡ ነብሰይ ባህ ኣይብላን እዩ። ስለዚ እዩ ዕርፊ ሒዙ ንድሕሪት ዝጥምት ንመንግስቲ ኣምላኽ ኣይበቅዕን እዩ ዝበለ። ኣብታ 39 ግና እንታይ ኢሉ? ንሕና ግና ምስቶም ንምድሓን ነብሶም ክረኽቡ ዝኣምኑ፣ ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን። ከምዚኦም ግበረና። ምስቶም ምድሓን ነብሶም ክረኽቡ ዝኣምኑ፣ ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን እዩ ዝብል ዘሎ እሞ፣ ንሕና ድማ ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ኢልና፣ ከምቲ ኣምላኽ ዝደልየና ምስኡ ጀሚርና ምስኡ ክንውድእ ንዕኡ ክንስዕብ። ብዙሕ ነገር ኣሎ ንድሕሪት ዝመልሰና፣ ዕንቅፋት ዝኾነና። ቅድም እዚ ክገብር እየ፣ ቁረቡ እንዶ ተነስሑ፣ ቅድም እዚ ኣሎ፣ ቅድም እዚ ከማልእ እየ፣ ቅድም እዚ ክገብር እየ። ልክዕ እዞም፣ ስለዚ እዩ ጎይታ ዕርፊ ሒዙ ንድሕሪት ዝጥምት ንዓይ ንመንግስቲ ኣምላኽ ኣይበቅዕን እዩ ዝብል ዘሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ክንደይ ግዜ ሓሊፉ ብምኽኒት፣ ክንደይ ግዜ ንኻልእ ኣቐዲምና ዓመታት ሓሊፉ። ሕጂ ግና ንኣምላኽ ኣቐዲምና ደቂ መንግስቲ ኣምላኽ ክንከውን፣ መንግስቲ ኣምላኽ ንምውራስ ብቑዓት ክንከውን፣ እዚ ቃል እዚ ሎሚ ንድሕሪት ዝምለስ ዘይኮነስ፣ እንታይ ደኣ ንቕድሚት ዝጎዪ፣ ንቕድሚት ገጹ ዝስጉም እዩ መንግስቲ ኣምላኽ ዝወርስ፣ ወይ ድማ ንመንግስቲ ኣምላኽ ብቑዕ ክኸውን ዝኽእል እዩ ዝብለና ዘሎ። ኣብ ካልኣይ ጴጥሮስ እውን ምዕራፍ 2 ካብ ቁጽሪ 20 ክሳብ 22፣ ብፍልጠት ጎይታናን መድሓኒናን ኢየሱስ ክርስቶስ ካብታ ርኽሰት ዓለም ኣምሊጦም ከም ብሓድሽ ብኣ ተጠሊፎም እንተተሳዕሩ፣ ካብ ቀዳማዮምሲ ዳሓራዮም ዝገደደ እዩ። ማለት ንሳቶም እናፈለጥዋ ካብቲ እተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ፣ ነታ መገዲ ጽድቂ እንተ ዘይፈልጥዋ ምሐሾም ነይሩ። ከምቲ እቲ ምስላ ሓቂ፣ ከልቢ ናብ ትፍኡ ተመልሰ፣ ሓሰማ እውን ተሓጺባስ ኣብ ጸብሪ ኣንገርገረት ዝብሎ በጺሕዎም ኣሎ። ካብዚ ከምዚ ይሰውረና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብፍልጠት ጎይታናን መድሓኒናን ኢየሱስ ክርስቶስ ካብታ ርኽሰት ዓለም ኣምሊጦም ነይሮም። ንዓለም ንዒቖማ ነይሮም። ንዓለም ገዲፎማ ነይሮም። ነታ ንዒቖማ ዝነበሩ፣ ነታ ገዲፎማ ዝነበሩ ዓለም ከም ብሓድሽ ብኣ ተጠሊፎም፣ ብኣ ተሳሒቦም እንተ ደኣ ተሳዒሮምሲ እንታይ ክኸውን እዩ? ካብቲ ቀዳማዮምሲ ዳሓራዮም ክገድድ፣ ዝገደደ ክኸውን እዩ ይብል ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ቀዳማይና ዳሓራይና ክጽብቕ፣ መወዳእታና ክጽብቕ፣ ክርስትና ምጅማር ዘይኮነ ጀሚርካ ምውዳእ እዩ ማለት ኢሉ። ንሳቶም እናፈለጥዋ ካብቲ እተዋህቦም ቅዱስ ትእዛዝ ንድሕሪት ካብ ዝምለሱሲ፣ ነታ መገዲ ጽድቂ እንተ ዘይፈልጥዋ ምሐሾም ነይሩ። ዘፍርሕ ቃላት እዩ። ሃዋርያ ጴጥሮስ ግና የጠንቅቐና እዩ ዘሎ። እናፈለጡ ተረዲኦም ከለዉ፣ ካብቲ ቅዱስ ትእዛዝ፣ ካብቲ መገዲ ህይወት ወፂኦም ንድሕሪት እንተተመልሱሲ፣ ነታ መገዲ ጽድቂ እንተዘይፈልጥዋ ምሐሾም ነይሩ። እናፈለጥካ ምሕጣይ፣ እናፈለጥካ ምውዳቕ፣ እናፈለጥካ ምግጋይ ድርብ ሓጢኣት እዩ። ነታ መገዲ ጽድቅሲ እንተዘይፈልጥዋ ምሐሾም ነይሩ። ምኽንያቱ ካብቶም ዘይፈልጥዋ ዋላ ሓንቲ ኣይሕሹን እዮም። ምኽንያቱ መወዳእትኦም በየን ስለ እተጠልፉ፣ መወዳእትኦም ድማ ናበይ ስለ እተመልሱ፣ ካብቲ ቅዱስ ትእዛዝ ወፂኦም፣ ካብቲ መገዲ ሓቂ ወፂኦም ናብ ናይ ዓለም፣ ናብቲ ርኽሰት ስለ ዝወደቑ። ብምስላ ገሩ እንታይ ኢሉ ዳሕራይ? ከምቲ ከልቢ ናብ ትፍኡ ተመልሰ፣ ሓሰማ እውን ተሓጺባ ኣብ ጸብሪ ኣንገርገረት ዝብሎ በጺሕዎም ኣሎ። ንድሕሪት ምምላስ እምበኣር፣ ከልቢ ናብቲ ካብ ውሽጢ ዝወፀ መሊሱ እንታይ እዩ ዝገብሮ? ይበልዖ። ሓሰማ ድማ ሕፅብ ውዒልካያ ኣብቲ ዝፈሰሰ ደም ኣብ ጭቃ መሊሳ እንታይ እያ ትኸውን? ተንገርግር። ንሕና ደቂ ሰባት ድማ ነቲ ዝተነሳሕናሉ፣ ነቲ ዝነዓቕናዮ፣ ነቲ ሕማቕ እዩ ዝበልናዮ መሊስና ተመሊስና እንታይ ንገብሮ ኣለና? ኣብኡ ንቋማጣዕ ኣለና። ኣብኡ ነንገርግር ኣለና። ብኡ ተኣሲርና ኣለና። ኣብኡ ንነብር ኣለና። እሞ እዚ ሲ በፂሕዎም ኣሎ እሞ ወይለኦም እዩ ዝብል ዘሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ክርስትና ንድሕሪት ምምላስ ኣይኮነን። ክርስትና ንቕድሚት ምርኣይ፣ ንቕድሚት ምግስጋስ እዩ። ንቕድሚት ምጉያይ እዩ። ኣብ ቅድሚት ጽቡቕ ኣሎ፣ ህይወት ኣሎ፣ ዘለዓለማውነት ድማ ኣሎ። እሞ ካብታ ቅድስቲ ትእዛዝ፣ ካብዛ ርኽሰት ዓለም ወፂና፣ ካብዛ ዓለም እዚኣ ኣምሊጥና፣ ነቲ ዝጀመርናዮ ወይ ድማ ኣብቲ ዝጀመርናዮ ጉዕዞ ንቕድሚት ክንቅጽል ንመንግስቲ ኣምላኽ ብኸምዚ ኢና ንኣትዋ። መንግስቲ ኣምላኽ ብኸምዚኣ ትርከብ። ኣብ ሕዝቅኤል እውን እንታይ ኢሉ? ትንቢት ሕዝቅኤል ምዕራፍ 18 ቁጽሪ 24፣ እቲ ጻድቅ ከ ካብ ጽድቁ እንተተመልሰ፣ እቲ ኣበሰኛ እሞ ከምቲ ረሲእ ዝገብሮ ኩሉ ፍንፉን ነገር እንተገበረስ ብህይወት ዶ ክነብር እዩ? ካብቲ ዝገበሮ ጽድቂ ሓንቲ እኳ ኣይክትዝከርን እያ። በቲ ዝጠለሞ ጥልመትን በቲ ዝገበሮ ሓጢኣት እንታይ ክኸውን እዩ? ክመውት ኢሉ። ካብዚ ከምዚ የድሕነና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚኦም ነታ መገዲ ጽድቂ ዘይፈልጥዋ ወይ ድማ ነታ መገዲ ጽድቂ ዘይጠዓምዋ ኣይኮነን ዝዛረብ ዘሎ። ኣብኣ ዝነበሩ እዮም። እቲ ጻድቅ ካብ ጽድቁ ንድሕሪት እንተተመልሰ እዩ ዝብል ዘሎ። እንተኣበሰ፣ ከምቲ ረሲእ ዝገብሮ ኩሉ ፍንፉን ነገር ድማ እንተገበረስ ብህይወት ዶ ክነብር እዩ? እቲ ዝሓለፈ ኩሉ ግብሪ ጽድቂ ሓንቲ እኳ ኣይክዝከረሉን እዩ። ምኽንያቱ እንታይ ገርዎ? ኣፍሪስዎ። እንታይ ገርዎ? በኪልዎ። ምኽንያቱ ጽድቅን ሓጢኣትን ክትሓወስ ኣይክእልን እዩ። ናይ ሓዲኡ ኢኻ ትኸውን። እሞ ብጽድቂ ጀሚርና ብጽድቂ ክንውድእ እዩ። ብጽድቂ ጀሚርና ብኣበሳ ብሓጢኣት እንተ ደኣ ወዲእና ምጅማርና ኣይኮነን ዝርኢ። ኣብቲ ገላትያ 3:3 እንታይ እዩ ዝብለና? ኣቱም ሰብ ገላትያ ብመንፈስ ጀሚርኩምሲ ብስጋ ዶ ትውድኡ ኣለኹም ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዓና እዚ እዩ ከፊእና ዘሎ። ንጅምር ኢና ኣይንውድእን። ብምጅማር ግን ኣይኮነን ጽድቂ፣ ኣብቲ ዝጀመርካዮ ብምውዳእ እዩ። መጀመርታናን መወዳእታናን ሓደ ክኸውን ኣለዎ። በቲ ዝጀመርናዮ ክንመላለስ ኣሎና። እሞ ኣብቲ ዝጀመርናዮ ክንጸንዕ፣ ሓይሊ ክንረክብ፣ ናብ ላዕሊ ናብ ሰማይ ክንጥምት ይግብኣና። ራእይ ዮሃንስ 3:11 እውን እንታይ እዩ ዝብል? ቀልጢፈ መጽእ ኣለኹ፣ ሓደ እኳ ኣኽሊልካ ከይዝርፈካስ ነቲ ዘለካ እንታይ ግበሮ? ኣጽኒዕኻ ሓዞ። ክርስትና ምሓዝ እዩ። ክርስትና ኣጽኒዕኻ ምሓዝ እዩ። ክርስትና ኣብቲ ዝሓዝካዮ ምንባር ምምልላስ እዩ። ክርስትና ሕዝ ግድፍ የለን። ሰንበት ክርስትያን ሰኑይ ደቂ ዓለም ምዃን ኣይኮነን። ቀልጢፈ መጽእ ኣለኹ፣ ሓደ እኳ ከይዝርፈካ ነቲ ዘሎካ ኣጽኒዕኻ ሓዞ። ኩልና ኣሎና፣ ዘይብሉ የብልናን። ከከም ዓቕምና መክሊት ኣሎና፣ ከከም ዓቕምና ህያብ ኣለና፣ ከከም ዓቕምና ድማ ካብ ኣምላኽ ዝተቐበልናዮ ነገር ኣሎና። እሞ ንዕኡ እንታይ ግበር? ሓደ እኳ ከይዝርፈካ፣ ቀልጢፈ መጽእ ኣለኹ። ክሳዕ መወዳእታ እንታይ ግበሮ? ኣጽኒዕኻ ሓዞ እብል ኣሎ። ኣጽኒዕና ክንሕዝ ኣምላኽና ንኹልና ሓይሊ ይሃበና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነዚ እንኣትዎ ዘሎና ጾም ካብ ሕጂ ኣትሒዝና መደብ ክንገብረሉ ግብኣና። ዝጎደለ ተልዩ ክንምልኣሉ፣ ዝጎበጠ ተልዩ ከነቕንዓሉ፣ ንድሕሪት ዝተመለስናዮ ተልዩ ድማ ምምላስና ንድሕሪት ፈሊጥና ንቕድሚት ከም ንስጉመሉ ክንገብር፣ ነዚ ጾም እዚ ሓደ ነገር ክንሕዘሉ ይግብኣና። ቀቅድሚ እቲ ዝመርሓና ጎይታ፣ ደድሕሪ እቲ ዝመርሓና ጎይታ፣ ይቕረታ፣ ንሕና ድማ ንዕኡ ክንስዕብ ግብኣና። እሱ ቀቅድሜና፣ ንሕና ድማ ደድሕሪኡ እንተ ደኣ ስዒብና፣ በላዕ የለን፣ መዕንቀፊ የለን፣ ውድቀት የለን። ምኽንያቱ እቲ ቀቅድሜና ዝኸይድ ዘሎ ንስዕቦ ዘለና እንታይ ዝኾነ ስለ ዝኾነ፣ ኩሉ ስለ ዝኾነ። እሞ ሎሚ ክንጥንቀቕ ይግብኣና። ንድሕሪት ምምላስ ይቐትለና ኣሎ። ንሕና እኮ ሸውዓተ ወለዶና ኣቕሽሽቲ ኢና። ሸውዓተ ወለዶ ኣቕሽሽቲ ኣይኮነን። ናይ ሸውዓተ ወለዶ እሞ እንድሕር ገዲፍካዮ ብወለዶ ዝሰርሕ ኣይኮነን ኣምላኽ። ነቲ ሸውዓተ ወለዶ ዝወረስካዮ ኣብኡ ጸኒዕኻ ተኸይድካ እምበሪ፣ እስኻ ንድሕሪት ተተመሊስካ፣ እቲ ዝሓለፈ ወለዶታት ንዓኻ ንጽድቂ ኣይኮነን። በዚኣ ናይ ጳውሎስ ገይረ መልእኽተይ ክዓጹ እየ። ኣብ ፊልጲ ምዕራፍ 3 ቁጽሪ 13፣ ኣሕዋተይ፣ ኣነስ ብርእሰይ ከም ዝረኸብክዎ ኣይመስለንን እዩ። ሓደ ነገር ደኣ ኣሎ፣ ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተማጣጠርኩ ኢሉ። ክብሪ ንኣምላኽ ይኹን። ነቲ ድሕረይ ዘሎ ክምለሶ ዘይኮነስ እንታይ ደኣ፣ ነቲ ድሕረይ ዘሎ እናረሳዕኩ፣ ነቲ ድሕረይ ዘሎ እናገደፍኩ፣ ነቲ ኣብ ቅድመይ ዘሎ ግን እናተማጣጠርኩ ኢሉ ሃዋርያ ጳውሎስ። ሎሚ ኣምላኽና ዕርፊ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ ዝብል ዘሎ እምበኣር እዚ እዩ። ሃዋርያ ጳውሎስ ድማ ነግረና ኣሎ። ሓደ ነገር ግን ኣሎኒ ኢሉ፣ ኣብ ድሕረይ ዘሎ እናረሳዕኩ። ደቂ ሰባት እኮ ጉድጎ እዩ ተረኺቡ። ናይ 20 ናይ 30 ዓመት ንድሕሪት ተመሊስና ጉድጓድ ቂም ንፍሕር። ኣብ ዓዲ ከሎ እተገብረ ኣብዚ ምስ መጻና ዋላ ኣብ ስደት ፍሒርና ነምጽኦ። እዚ ግን ክርስትና ኣይኮነን። እዚ ህይወት ዘብህው ኣይኮነን። ነቲ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ ግና እናተማጣጠርኩ። ምኽንያቱ እቲ ኣብ ቅድሜና ዘሎ እንታይ እዩ? ኩሉ ህይወት እዩ፣ ዘለዓለማውነት እዩ። እሞ ንዕኡ ጠሚትና፣ ንዕኡ ድማ፣ ናብኡ ድማ እናተማጣጠርና ክንነብር፣ ነቲ ድሕሬና ዘሎኸ እናረሳዕና፣ እናረሳዕና። ሎሚ ካባይ ጀሚርካ ደቂ ሰባት ንድሕሪት ምምላስ እዩ ዝቐትለና ዘሎ። ብጾም ጀሚርና ብጾም ኣይንውድእን። ብጸሎት ጀሚርና ብጸሎት ኣይንውድእን። ብንስሓ ጀሚርና ብንስሓ ኣይንውድእን። ብቅዱስ ቁርባን ጀሚርና ብቅዱስ ቁርባን ኣይንውድእን። ኣብ መንጎኡ ንእለ፣ ንምለስ፣ ንዕንቀፍ። ኣምላኽ ግና ሕጂ እውን እንታይ እዩ ይደልየና ኣሎ? ንድሕሪት ገጽኩም ኣይትምለሱ። እተን ኣባጊዐይ ድምፀይ ይሰምዓ እየን፣ ኣነ ድማ ነባጊዐይ ይፈልጠን እየ፣ እሳተን ድማ እንታይ ይስዕባኒ እየን ኢሉ። ክብሪ ንኣምላኽ ይኹን። ኣብ ወንጌል ዮሃንስ ምዕራፍ 10። እሞ ድምፁ ኣለሊና፣ ድምፂ ሰሚዕና ደድሕሪኡ ክንስዕብ። ካብኡ ዝምንዝዕ የለን። እሱ ሓያል ጓሳ እዩ። ካብኡ መንዚዑ ንዓና ዝጎድእ ዋላ ሓደ የለን። እሞ ብኸምዚ ክንነብር እግዚኣብሔር ንኹልና ይሓግዘና። ኣርእስትና እንታይ እያ ነይራ? ዕርፊ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ። እሞ ንሕና ዕርፊ ሕጂ ከምዚ ኢሉ ንድሕሪት እናጠመተ ይሓርስ ድዩ? ኣብ ክንዲ ነቲ መሬት ንመን እዩ ክወግእ? እግሪ ብዕራይ ክወግእ። እግሪ ብዕራይ እንድሕር ተወጊኡ ድማ ካብ ማሕረስ ታይ ኮንካ ኣለኻ ማለት እዩ? ዓዲ ውዒልካ ኣለኻ ማለት እዩ። ተደይ ተሓሪሱ ድማ ፍረ የለን። እሞ ንሕና ድማ ንቕድሚት ክንጥምት፣ ነቲ ድሕረይ ዘሎ እናረሳዕኹ፣ ነቲ ቅድመይ ዘሎ ግና እናተማጣጠርኩ ኢሉ ሃዋርያ ጳውሎስ። እሞ ንሕና ድማ ብኸምዚ ክንነብር እግዚኣብሔር ጸግኡ የብዝሓልና። ሓይሊ ሃበና ንበሎ። ንድሕሪት ከይንምለስ ንቕድሚት ክንስጉም። ብናይ ዓለም ነገር ተዓንቂፍና፣ ተጠሊፍና ወይ ድማ ተጠቢርና ንድሕሪት ከይንምለስ ኣምላኽና፣ እቲ ካብ ኣብቲ ዓለም ዘሎሲ፣ እቲ ምሳኻ ዘሎ ይኸብር እሞ፣ ናባኻ ንቕድሚት ክንጥምት ኣምላኽና ሕጂ እውን ሓይሊ ሃበና ክንብሎ ግባኣና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ሰሚዕና ክንገብር፣ ገርና ድማ ክንጸድቕ እግዚኣብሔር ንኹልና ይሓግዘና። ብሩኽ ምሸት ይግበረልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይግባእ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹህ ሕሊና፣ ብንጹህ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተ ልሔም ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋሕዶ ድኅነት ሥጋ ነፍስ፣ ድኅነት ሥጋ ነፍስ። በጃ ኩሉ ዓለም መሥዋዕተ ድኅነትና፣ መሥዋዕተ ድኅነትና ክርስቶስ ቃል ኣምላክ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ። ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ። ንሳ መንፈስ ቅዱስ ኣይትፈለየና። ንሳ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳ መንፈስ ቅዱስ ኣይትፈለየና። ድንሳ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳ መንፈስ ቅዱስ ኣይትፈለየና። ንኽንሳ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ንኡስ እየ ኣነ ኩሉ ዘታልሎ፣ ናባኻ ቀሪበ ብምሕረትካ ክሕሎ። ሎምስ ወሲነየ ሕግኻ ክተሎ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ናይ ዓለም ጭፈራ ኣይተበርትዓኒ፣ መጻወድያ ሰይጣን እንተ ኣንኮለኒ። ካብ ኩሉ ዘድሕን ኢየሱስ ኣሎኒ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ከምቲ ትደልየኒ መታን ክዓየልካ፣ ጸጋኻ ኣብዝሓለይ ጎይታ ሓደራኻ። ተቆጻጸር ህይወተይ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ቃልካ ክህሉ ጎይታይ ሓግዘኒ፣ ንድሕሪት ከይምለስ ተስፋ ሃበኒ። ምሉእ መዋእለይ ኣብ ቤትካ ኣንብረኒ። ብጸጋኻ ብምሕረትካ ምርሓኒ ባዕልኻ። ብጸጋኻ ብምሕረትካ ምርሓኒ ባዕልኻ። ናብ ኣምላኽ ማዕቀባ ካብ ቅድሜኻ ተደፍየ ኣምላኽ ንጉስ ኢኻ ቅድሰካ። ነፍሰይ ናብ ኣምላኽ ኣማዕቆባ፣ ኣእዳወይ ኣልዕል ናባኻ። ካብ ሕሙማት ተንሥኤ፣ ኣብ ቅድሜኻ ተደፊኤ፣ ኣምላኸይ ንጉስ ኢኻ እሞ ከንግሰካ። ነፍሰይ ናብ ኣምላኽ ኣማዋ፣ ኣእዳወይ ኣልዕል ናባኻ፣ ካብ ሕሙማት ተንሥኤ፣ ኣብ ቅድሜኻ ተደፊኤ፣ ኣምላኸይ ኣለኻ፣ ንጉስ ኢኻ እሞ ከንግሰካ። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ኣሜን። ብዝማሬ መላእኽቲ እተሓጎስካ ኣምላኽና፣ ብዝማሬና ድማ ተሓጎሰልና። ዝጸለናዮ ጸሎት፣ ተማህለልናዮ ምህልላ፣ ኣብ ቅድሜኻ ቅቡል ግበረልና። ኣሜን። ንስኻ ትሰምዖ ግበረልና። ኣሜን። ሰሚዕኻ ድማ ኣምላኽና ምሕረት ዘውርድ ግበረልና። ኩሉ ኩነታትና ናብ ጣዕሚ ዝልውጥ ግበረልና። ኣሜን። ተምሃርናዮ ቃልካ ድማ ኣምላኽና ኣብ ክንዲ ንድሕሪት ንቕድሚት ክንስጉም ንስኻ ሓግዘና። ከምቶም ተዓንቀፉ ከይንዕንቀፍ ኣምላኽና፣ ከምቶም ንናይ ዓለም ጠበራ ስዒሮም ብቅዱስ ትእዛዝ ድማ ተመላሊሶም ኣኽሊል ዓወት ዝደፍኡ፣ ንሕና ድማ ከምኣቶም ክንከውን ኣምላኽና ሕጂ እውን ንስኻ ሓግዘና። ዲያብሎስ ንድሕሪት እዩ ክመልሰና ድሊ እሞ፣ ሓይልኻ ዓቢ ካብ ኩሉ እሞ ኣምላኽና ሕጂ እውን መንፈስ ቅዱስካ ልኢካ ሓይሊ ሃበና። ኣሜን። ንስጉሞ ንቕድሚት፣ ንደልዮ ድማ ንቕድሚት ክኸውን ንስኻ ሓግዘና። ኣሜን። ኣብቲ ንደኽሞ ሓይሊ፣ ኣብቲ ነጉድሎ ምልኣት፣ ኣብቲ ንጋገዮ ድማ እርማት ኩነና። ኣሜን። ኣብዛ ሰዓት እዚኣ ኣብ ሕማም፣ ኣብ ጥምየት፣ ኣብ ሓዘን፣ ኣብ ቤት ማእሰርቲ፣ ኣብ ጸበባ፣ ኣብ ስቓይ፣ ኣብ እህህታ ዘለዉ ድማ ንኹሎም ቆላሕ በለልና። ንኹሎም ካብቲ ዘለዉ ኣውጺኻ መስተሮ ፍጠረሎም። ኣሜን። ኣምላኽና ስለ ኩሉ ተመስገን። እዚ እንኣትዎ ዘለና ጾም ድማ ጽቡቕ ምጅማር ግበረልና። ኣሜን። ብመንፈስ ጀሚርና ብመንፈስ ክንውድእ፣ ጾምና ምስ ጸሎት ምስ ስነ ምግባር ኣሰኒና ክንጸሞ ኣምላኽና ሕጂ እውን ንስኻ ሓግዘና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ሰላም ኣውዒልካና ኢኻ እሞ ሰላም ኣሕድረና። ከምዚ ናብ ቅዱስ ቦታኻ ዝኣኻብካና ነናብ ቤትና ምኻድና ድማ መገድና መገዲ ደሓን መገዲ ሰላም ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት፣ ዕሩያን ወኃሩያን ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵላነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ከምቲ ዝሓለፈ ሰንበት ዝተሓበርናዮ ወድና ዲያቆን ፍሊሞን ካብ ዳላስ መጺኡ ኣሎ እሞ፣ ሕጂ ኣብ ደገ ሰላም ድማ ነታ መጽሓፉ ናይ ምምራቕ ክንገብር ኢና እሞ፣ ከነተባብዖ ኣብዚ ዕድመ እዚ ጽሒፉ ኣሎ እሞ፣ መንጻኢ ድማ ምእንቲ ካልእ ክጽሕፍ ንዝጎዪ እንታይ የድልዮ እዩ? ከተጠቓዓሉ ከለኻ ሞር ድማ ሓይሊ ወስኽ ተስፋ ገብር እዩ እሞ፣ ንሕና ድማ ነዛ ጽሒፍዋ ዘሎ ገዚእና ክንጥቀመላ፣ ካልእ ንኽጽሕፍ ድማ መተባብዒ ምእንቲ ንኽንኮኖ፣ ኣብ ደገ ሰላም እቶም ሓዘንተኛ ደሓን ከይድና ብጸሎት ክንዓጽወሎም ኢና። ጽበዩና ተልዮም፣ ተኸይዶም ድማ ከይዶም እዮም። ግን ከይድና ብጸሎት ክንዓጽወሎም ኢና እሞ፣ ኩልና ናብ ደገ ሰላም ንኺድ። ስለ ኩሉ እግዚኣብሔር ምስጋና ይብጽሓዮ።